ዋላ ሓንቲ ቃል እንከየውፅአ ንመላእ ዓለም ብፍሽኽታ ክነብዑ ዝገበረ በዓል ታሪኽ ኮይኑ፣ ስቕታ ወርቂ እዩ ከም ዝበሃል ንሱ እውን ብስቕታ ተላቢሱ ነዚ ኮሜዲ ብናይ ኣካል ምንቅስቓስ ጥራይ ንሓሳብ ከም ቀልዲ ገይሩ እናገለጸ ናይ ብዙሓት ናይ ፍሽኽትኦም ምኽንያት ዝኾነን ቀጺሉ እውን ናይ ብዙሓት ናይ ሓጎሶም ፍልፍል ዝኾነ ሰብ ኣብዚ ጻኒሕትና በቲ ስራሕቱ እናተገረምና እቲ ናይ ኣመጻጽኣ ታሪኹ ክንዕዘቦ ኢና። ክሳብ መፈጸምታ እዚ መደብ ሓቢርኩም ንጽንሑ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ድማ ደገፍኩም ኣይፈለየኒ ክብል እፈቱ። ናብቲ መደብ ክወስደኩም። እዚ በዓል ታሪኽና ናይ ፊልም ኮኸብ ጥራይ ኣይኮነን። እዚ ኣብ ዓለምና ብብዙሓት ሰባት ኣዝዩ ዝፍቶን ናይ ለንደን ሚስኪን ሰብ ናይ ህይወቱ ጉዕዞ እዩ። ቻርለስ ቻፕሊን ቀጢንን ቅልጡፍ ሰብ ክኸውን እንከሎ፣ እቶም ፍሩያት ኣዒንቱን ፍሉይ ዝኾነ ናይ ገጹ ቅርጺ ነቲ ናይ ስቕታ ፊልም ፍጹም ክኸውን ገይርዎ እዩ። ከም ትራምፕ ዝዓይነቱ ናይ ምስሊ ስርሑ ጸቢብን ዝኣረገን ክዳን ተኸዲኑ ምስቲ ዓቢ ስረን ንእሽተይ ናይ ቦለር ቆቢዕን ዓበይቲ ፍሎፒ ጫማታት ነቲ ናይ ኮሚክ ኣካይድኡ ንኸጋንኖ ሓጊዝዎ እዩ። ቀጢን ዝኾነ ናይ ቀርከሃ ኣገዳ ተሰኪሙ ኣብቲ ጸወታ ውሽጢ ይጥቀም ስለ ዝነበረ፣ ነቲ መልእኽቱ ፌርማ ዝኾነት ንእሽተይ ካሬ ጽዒኑ እውን ነይራቶ እያ። ፍሉይ ዝኾነ ናይ ገጹ ምርኢትን ክዳኑ እውን ከም ዘሎ እቲ ዕሙቕ ስምዒቱ ንምግላጽ ሓጊዞምዎ እዮም። እዚ እውን ንተዓዘብቲ ብሓደ ግዘ ንክሕጎሱን ንክስሕቁን ንክዘናግዑ እውን ወሲኹ ገይርዎም እዩ። ቻርለስ ስፔንሰር ቻፕሊን ተወለደሉ ኣብ ሚያዝያ 16 ብ1889 ኣብ ለንደን እንግሊዝ ኣብ ዝርከብ ኣብ ሓደ ናይ ድኻታት ወረዳ ውሽጢ እዩ ነይሩ። ወላዲት ኣዲኡ ሃና ሂል ቻፕሊን በዓልቲ ዓቢ ወናኒት ነጋዲትን ተዋሳኢትን ፒያኖ ተጻዋቲት ክትከውን እንኮላ፣ እቲ መብዛሕትኡ ህይወታ ኣብ ናይ ሓንጎል ሆስፒታል ውሽጥን ኣብ ምምልላስን ኣሕሊፋቶ እያ። ኣቦኡ ቻርለስ ስፔንሰር እቲ ዓቢ ናይ መስተ ውሉፍ ቅድሚ ምዃኑ ጽቡቕ ሕጉስ ደራፊ እዩ ነይሩ። ወለዱ ብፍትሕ ድሕሪ ምፍትሖም፣ ቻርሊ ምስቲ ሓደ ሓዉ ሲድኒ እቲ መብዛሕትኡ ናይ ቁልዕነት ግዘኦም ኣብ ናይ መዕበያ ገዛ ውሽጢ ክዓብዩ እኳ ተተገደዱ፣ ንብዙሕ ግዘ ይጠምዩን ጥፍኣት እንተሰሪሖም እውን ክህረሙ ጸኒሖም እዮም። ምናልባሽ እውን ኣብ ጸገምን ኣብ መከራን ኮይኑ ዘሕለፎ ህይወት ናይ ምህዞን ርእስኻ ናይ ምድሓን መገዲ ምሂርዎ ክኸውን ይኽእል እዩ። ካብቲ ናይ ሙዚቃ ኣዳራሽ መዘናግዒ እተወለደ ቻርሊ ቻፕሊን ካብ ቁልዕነቱ ጀሚሩ ኣብ ጽዕንቶ ካብ ምውዳቕ ኣይደሓነን። ገና ኣብ 9 ዕድሚኡ ምስ ናይ ክሎብ ዳንስ ጉጅለን ኣብቲ ደሓር እውን ኣብ ፓንቶሚያን ቫልድቬልን ነቲ ጉያ ጀሚርዎ እዩ። ቻርለስ ኣብ ከቢድ ድኽነት ውሽጢ ምዕባዩን ቀጺሉ እውን ኣብ ናይ ወላዲ ኣልቦ ገዛ ምዕባዩ ጽንኩር ክኸውን ገይርዎ እዩ። ቻርሊ ኣብ 1910ን ኣብ 1912ን ምስ ካርሞ ጉጅለ ንኣሜሪካ ከይዱ ነይሩ እዩ። ኢሉ እውን ናይ ኮሚክ ትሕዝቶ ክመሃር ክኢሉ እዩ። ቻፕሊን ኣብ ኣሜሪካ ውሽጢ ናይ ፊልም ሃየስቲ ኣቓልቦ ዝሰረቐሉ ኣብዚ ናይ ዑደት ሰዓቱ እዩ ነይሩ። እዚ እውን ናብ ናይ ፊልም ኢንዳስትሪ ንክኣቱ ምኽንያት ኮይንዎ እዩ። እቲ ጉያ እውን ብምቕጻል ኣብ 1914 ባብ ማክሲኒት ኦፍ ሂስትሪ ኣብ ዝተባህለ እቲ ናይ ፈለማ ናይ ፊልም ስርሑ ብምስራሕ ፍሉጥ ዝኾነ ናይ ርእሱ ስብእና ፈጢሩ እዩ። ኣብዚ ናይ ኮሜዲ መንጎ እቲ ፍሉይ ዝኾነ ብኮሜድን ናይ ፓቶስ ክእለት ጎሊሁ ስለ ዝወጸ ልዑል ዝኾነ ተፈታውነት ረኺቡ እዩ። ቻፕሊን በቶም ስራሕቱ ካብዚ ሓሊፉ እውን በቶም ናይ ቀደም ፊልምታቱ እቲ ዓቢ ጸርፊ ዝኾነ ናይ ኣምባገነን ዘመናዊ ታይምስ፣ ፋሺዝም፣ ኢንዳስትሪያሊዝምን ሰብኣዊ ክብሪ ብምልዓል ከም ቀልዲ እናምጸአ ንናይ ፖለቲካ ትሕዝቶ ክጥቀመሎም ጸኒሑ እዩ። ኣብ ቬነስ ብ1914 እቲ ናይ ፈለማ ፊልም ናይ ሴኔት ኮንትራት ምስ ወደአ፣ ቻፕሊን ብልዑል ዝኾነ ወሰኽ ናብ ኢሳናይ ካምፓኒ ኣብ 1915 ተመሓላሊፉ እዩ። ሲድኒ ቻፕሊን ኣብ እንግሊዝ ይበጽሕ እሞ ናይ ሓዉ ቦታ ካብ ኪስቶን እቲ ቀንዲ ኮሜድያን ገይሩ ወሲድዎ እዩ። ኣብ ዝቕጽል ዓመታት ቻፕሊን ኣዝዩ ተደላዪ ስለ ዝነበረ፣ 12 በዓል ክልተ ሪል ኮሜዲ ንምስራሕ ምስ ሚቹዋል ፊልም ኮርፖሬሽን ኣዝዩ ዓቢ ድምር ዘለዎ ፊልም ውዕሊ ተፈራሪሙ እዩ። እዚኣቶም ናይ ዎለን ዎከር፣ ፋየርማን፣ ቫጋቦንድ፣ 1 AM ፊልምታት ኢሉ እውን ገጸ ባህርያት ብዝግባእ ተዋጽኦም ስራሕቲ እዮም። ኣብ ዝቕጽል ቻፕሊን ምስ ሚቹዋል ዝነበረ ውዕሊ ኣብ 1914 ምስ ተወደአ፣ ንዝበለጸ ናጽነትን ፊልምታት ንምስራሕ ዝበለጸ ከዘናግዕ ብምሕሳብ ርእሱ ዝኸኣለ ፕሮዲሰር ንምዃን ወሲኑ እዩ። ኣብዚ እውን ኣብ ጻንሒቱ ናይ ርእሱ ዝኾነ ስቱድዮታት ክሃንጽ ክኢሉ እዩ። ቻርሊ ቻፕሊን ናይ ትራምፕ ገጸ ባህሪ ምፍጣርን ነቲ ሰፊሕ ስርሑ ብልምድን ብጥንቃቐ እተመልኦ ናይ መንነት ምስልን ናይ ስምዒታዊ ፈጠራ ድምጺ ውጽኢት ንክኸውን ገይርዎ እዩ። ትራምፕ ኣብ ኤውሮጳ ውሽጢ ካብ ዘለዉ ቻርሎትስ ተባሂሉ ዝፍለጥ እዩ። ቻርሊ መስሓቕ ሰብ ጥራይ ኣይነበረን። ቻፕሊን ኣብዚ ስራሕ ማሕበራዊ ጸርፍን ናይ ፖለቲካ ርእዮትን ዝገልጽ እዩ ነይሩ። ናይ ትራምፕ ምምጻእ ኣጋጣሚ እዩ ነይሩ። ኣብ 1914 ዳይሬክተር ማክስ ሄኔት ንቻፕሊን ናብቲ መስሓቒ ስርዓት ንክሕዝ ሕቶ ኣቕረበሉ። ቻፕሊን እውን ከምዚ ክብል ይዝክር እዩ፣ እንታይ ዓይነት ሜክኣፕ ከም ዝጥቀም ኣይፈልጥን ነይረ። ኮይኑ እውን ግና ናብቲ ኣርማድዮ እናምራሕኹ እንከለኹ ሓደ ከረጢት ስረ ምስ ጸቢብ ኮትን ንእሽተይ ቆቢዕን ኢሉ እውን ዓቢ ጫማ ክገብር ኢለ ሓሲበ ነይረ። ስምዒተይ ንዘይምሕባእ ንእሽተይ ዕድመ ንምውሳኽ ጫማየ ወሲኸ። እዚ ሃንደበታዊ ውሳነ እውን ናይ ትራምፕ መልክዕ ዝፈጠረ እዩ። ቦለር ቆቢዕ፣ ዓቢ ጫማ፣ ባግ ስረ ምስቲ ጸቢብ ጃኬትን ምስ ገበርኩ ሓድሽ መንነት ፈጢረ እየ ክብል ይዝክር እዩ። ዘ ግሬት ዲክታተር ኣብ 1940 ኣብ ናይ ቻርሊ ቻፕሊን ኣዝዩ ግልጺ ዝኾነ ፖለቲካውን ተባዕ ዘብልን ፊልም እዩ ነይሩ። ናይቲ ፊልም ቀንዲ ትሕዝቶ ቻፕሊን ንኣዶልፍ ሂትለርን ኣገዛዝእኡን ከም ዘይፈትዎ ዘርኢ ፊልም እዩ። እቲ መብዛሕትኡ ናይ ሆሊውድ ስቕታ መሪጹ እንከሎ ናይ ኣዶልፍ ሂትለርን ናይ ፋሽዝም መግለጺ ገይርዎ እዩ። ቻፕሊን ንትራምፕ ዝመስል ገጸ ባህሪ ተጠቂሙ እዚ ፊልም ሰሪሕዎ እዩ። እዚ ፊልም ንኣዶልፍ ሂትለር፣ ንቤኒቶ ሙሶሎኒ፣ ንፋሽዝም፣ ጸረ ሰማያውነትን ንናይ ናዚ ምንቅስቓስ ንምውጋዝ ግልጺ ዝኾነ ትረኻ ዘለዎ ጽቡቕ መስሓቕን መሃርን እዩ። ናይ ኮሜዲ ህቡብ ቻፕሊን ኣብ ናይ ሲኒማ ታሪኽ ውሽጢ ካብ ዘለዉ ዓበይቲ ናይ ኮሜዲ ስራሕቲ ውሽጢ ነቲ ሓደ ብምስራሕ ተሳኺዕሉ እዩ። እዚ ፊልም ኣዝዩ ተፈታውን መስደመም ናይ ንግዲ ዓወት ዘመዝገበ ክኸውን እንከሎ 3 ሚልዮን ዶላር ኣብቲ ሰዓት ትርፊ ረኺቡሉ እዩ። እዚ ፊልም እውን ኣብ መላእ ዓለም ተፈላጥነት ረኺቡ እዩ። ጽንኩርን ናይ ናዚ ምሕረት ካብ ዘለወን ሃገራት ወጻእ እቲ ፊልም ተፈትዩ እዩ። ገለ ዓይነት ፕሮዳክሽን፣ ገለ ዓይነት ተዋሳኣይ ምስ ገለ ዓይነት ኦሪጂናል ስክሪፕት ፕለይ፣ ገለ ዓይነት ተዋስኦን ገለ ዓይነት ናይ ፊልም ውጽኢትን ሓዊሱ ሓሙሽተ ናይ ተካዳሚ ብልጫታት ወሲዱሉ እዩ። እቲ ካልእ ስርሑ ድማ ዘ ኪድ ኣብ 1921 ናብ ናይ ሆሊውድ መጀመርታ ዘመን ተጸንበረ ጸጥታ ዘለዎ ተንቀሳቓሲ ምስሊ እዩ። ቻፕሊን ኣብዚ እውን እቲ ቀንዲ ተዋሳኣይ ኮይኑ ሰሪሑ እዩ። ዋላ እኳ ንሓደ ሰዓት ዝኣክል ነዊሕ እንተነበረ፣ እዚ ፊልም ነቶም ተዓዘብቲ ኣብ ስምዒት ኣእትዩ ቁም ነገር ዘጨበጠ እዩ ነይሩ። እቲ ንእሽተይ ቆልዓ ወይ እውን ዘ ኪድ ዝብል ስም ዘለዎ እዚ ፊልም እቲ መሕዘኒ ዝኾነ ናይ ድኽነት ህይወት ዘርኢ እዩ ነይሩ። ዘመናዊ ግዘታት ወይ እውን ሞደርን ታይምስ ብ1936 እቲ ካልእ ፊልም ክኸውን እንከሎ፣ ዘመናዊ ኢንዱስትሪ ጨካን ምዃኑን ስግኣት ዘርኣየሉን እዩ። ኣብዚ ፊልም ታሪኽ ውሽጢ እውን ኣዝዩ መስሓቕ ኣጋጣሚታትን ናይ ጸወታ ቅድመ ሰዓባትን ሪግኦም ሒዞም እዮም። ካብ ኩሉ እቲ ኣዝዩ መስሓቕ ኮይኑ እተረኽበ ድማ ናይ ቻርሊ ገጸ ባህሪ ምስቲ ተቐላቢ ማሽን ኣብ ዝገበሮ ቃልሲ እዩ። ቻርሊ ካብዚኣቶም ብተወሳኺ ዘ ጎልድ ራሽ፣ ሲቲ ላይትስ፣ ዘ ዶግ ላይፍ፣ ፎልደር ኣርምስ፣ ዘ ሰርከስ ዝተባህሉ ድምጺ ዘይብሎም ፊልምታት ምስ ካልኦት ብዙሓት ፊልም ሰሪሑ እዩ። ቻርሊ ቻፕሊን ዘመን ዘይርስዖ ኮሜዲ ኢሉ እውን ሲኒማቲክ ብምሓዝ ብናሃቱ ገጸ ባህሪ ናብ ሶሻል ቀሪቡ ተፈላጥነት ዝረኸበ መስደመም ሰብ እዩ። ቻፕሊን እቲ ናይ ፈለማ ህይወቱ ጸገም ኣብ እተመልኦ እዩ ነይሩ። ኮይኑ ግና ብቆራጽነትን ተወዳዳራይ ብዘይርከቦ ተውህቦ ካብ ድኽነት ወጺኡ ኣብ ናይ ሆሊውድ ወርቃዊ ዘመን ውሽጢ ዓቢ ጽዕንቶ ካብ ዝፈጠሩ ሰባት እቲ ሓደ ንምዃን በቒዑ እዩ። ናሃቱ እቲ ኣዝዩ ዝፍለጥ ስራሕ ዘ ትራምፕ ካብ ናይ ንግዲ ምልክት ብክልተ ቆቢዕ ካብ መጠን ንላዕሊ ብዝኾነ ክዳንን መስሓቂ ፍሽኽትኡ ተደሚሩ ኣብ ዓለም ዙርያ ካብ ዘለዉ ናይ ዕዱማት ልቢ ዝማረኸ ዓለም ለኸ ምልክት ኮይኑ እዩ። ከም ናይ ከተማ ልቺ ኣብ ዘ ኪድን ዘመናዊ ታይምስን ዝዓይነቶም ስራሕቱ ቻፕሊን ናይ ድኽነት ይኹን ፈጠራታቱ ዝዳህሰሰን በቶም መዘናግዒ ዝኾኑ ስራሕቱ ዘቕረበ ሰብ እዩ። ንቻፕሊን ጎሊሁ ንክረአ ዝገበሮ ኣብቲ ናይ ጸጥታ ዓለም ስምዒት ሓያል ዝኾነ ስምዒቱ ናይ ምውጻእ ክእለቱ ክንድዚ ዘይበሃልን ካብ ቃላት ንላዕሊ ዝኾነ ኩለንተናዊ ቋንቋ ክፈጥር ምኽኣሉ እዩ። ከም ደራሲ፣ ዳይሬክተር፣ መቀናበርን ተዋሳእን መዘናግዒ ጥራይ ዘይኮነስ ብዛዕባ ደቂ ሰባት ህይወት ዕሙቕ ዝኾነ ስምዒት ዝፈጥሩ ፊልምታት እውን ሓዊሱ ዝሰርሐ ሰብ እዩ። ቻፕሊን ብፍላይ እውን ኣብ ናይ ቁልዕነቱ ዝነበረ ግዘ እውን እንተኾነ ዘሕደረሉ ጽዕንቶ ውሑድ ኣይኮነን። እዚ እውን ውርሲ ኣብቲ ሰዓት ኣዝዩ ተደላይ ከም ዝነበረ ዘርኢ እዩ ነይሩ። ሕጂ እውን ፊልምታቱ ኣብ ሓድሽ ትውልዲ እናተፈትዉ እዮም ዝርከቡ። ቻፕሊን ንምስሓቕ ጥራይ ዘይኮነስ ኣብ ናይ ሰብ መንፈስ ኣቲና ክንሓስብን ክንሰምዕን ገይሩና እዩ። ናሃቱ ውርሲ ናይቲ ቦለር ቆቢዕ ዝሓዘ ሰብ ጥራይ ዘይኮነስ ኣብ ሲኒማናን ኮሜድን ዘለዎ ጽዕንቶ ፈጺሙ ዘይሃስስ በዓል ታሪኽ እዩ። ናይ ቻርልስ ቻፕሊን ፊልምታት ክሳብ ሕጂ ግዘ እውን ንትውልዲ እናለዓዓሉ ቀጺሎም እዮም። ብዛዕባ ናይ ኮሜዲ ስራሕቱን ብዛዕባ ናይ ፖለቲካ ርእዮቱን ንስኻትኩም ከ እንታይ ትሓስቡ? እዚ ግዘ ዘየህስሶ እቶም ቀልድታቱ እውን ክሳብ ሕጂ ግዘ ኣብ ዓለምና ተፈላጥነት ዘለዎም ከም ዝኾኑ ይፍለጥ እዩ። ንዘለኩም ርእይቶ ኣብ ናይ ኮመንት ቦታ ግደፉለይ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል እፈቱ።